ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ሎሚ ዓመት ንመበል 61 ግዜኡ ኣብ ምክያድ ዝርከብ ፕሬዚደንሻል ዙር ቱርኪ ሰንበት 26 ሚያዝያ ብቐዳማይ መድረኹ ፈሊሙ። ኣብዛ ቀዳመይቲ መድረኽ ተቐዳደምቲ 148.7 ኪሎ ሜተር ዝርሕቀት ውድድር እዮም ኣካይዶም። ምስ ሓምሻይ ርእሱ ሃዲሙ ዝወዓለ ኤርትራዊ ተቐዳዳማይ ጋንታ ኢስታንቡል ቲም መዋእል ግርማይ ውድድር ንኽዛዘም 9 ኪሎ ሜተር ክተርፎ እንከሎ እዩ ብዓባይ ጉጅለ ተዋሒጡ። ነዛ ቀዳመይቲ መድረኽ ድማ ቤልጂማዊ ኣባል ቲም ፍላንደርስ ቶም ግራፕ ንውድድሩ ብ3 ሰዓትን 23 ደቂቕን 57 ካልኢትን ብምዝዛም ቀዳማይ ኮይኑ ተዓዊቱላ። ኣባል ኣልፔሲን ፕሪምየር ቴክ ሳይሞን ዲ ሃሪስን ኢጣልያዊ ዴቪዴ ፔርሴኮን ድማ ብቐደም ተኸተል ካልኣይን ሳልሳይን ተርታ ሒዞም። ኣብዛ መድረኽ ኤርትራውያን ተቐዳደምቲ ዝሓዝዎ ደረጃ ምስ እንዕዘብ፣ ምስ ዕዉት ብተመሳሳሊ ሰዓት ኣባል ቡርጎስ መርሃዊ ቅዱስ መበል 48፣ ኣባል ኣስታና ሄኖክ ሙሉብርሃን መበል 53፣ ኣባላት ኢስታንቡል ቲም ናትናኤል ብርሃነ መበል 68፣ መትከል ኢዮብ መበል 108፣ ዓወት ኣማን መበል 110፣ መዋእል ግርማይ ድማ መበል 138 ተርታ ሒዞም። ዕዉት መድረኽ ቶም ግራፕ መሪሕነት ዙር ቱርኪ ተረኪቡ ናብ ካልኣይ መድረኽ ኣቕኒዑ። ኤርትራውያን ተቐዳደምቲ ብ10 ካልኢታት ድሒሮም መርሃዊ ቅዱስ መበል 49፣ ሄኖክ ሙሉብርሃን መበል 54፣ ናትናኤል ብርሃነ መበል 69፣ መትከል ኢዮብ መበል 108፣ ዓወት ኣማን መበል 110፣ መዋእል ግርማይ ድማ መበል 138 ተርታ ሒዞም ኣለዉ። ብነጥቢ ዕዉት መድረኽ ቶም ክራብ ብ15 ነጥቢ መሪሕነት ተረኪቡ። ኣብ ናይ ዓቐብ ፖላንዳዊ ሚሸል ፖሞርስኪ ብ3 ነጥቢ ቀዳማይ ኮይኑ ክመርሕ እንከሎ፣ መዋእል ግርማይ ብ2 ነጥቢ ይኽተሎ ኣሎ። ብጋንታ ስጳኛዊት ካጃ ሩራል ቀዳመይቲ ኮይና ትመርሕ ኣላ። ኣስታና ሻምነይቲ፣ ቡርጎስ መበል 11፣ ኢስታንቡል ቲም ድማ መበል 20 ተርታ ሒዛ ኣላ። ዙር ቱርኪ ሰኑይ 27 ሚያዝያ ብኻልኣይ መድረኽ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 152.8 ኪሎ ሜተር ዝርሕቀታ ውድድር ከካይዱ እዮም። ንመበል 60 ግዜኡ ኣብ ምክያድ ዝርከብ ቱር ደ በርታግነ ሰንበት 26 ሚያዝያ ብኻልኣይ መድረኹ ኣብ ዝቐጽለሉ፣ ሚልክያስ ማእከለ ብማልያ መጋቢት ኢኔዎስ ክጻወት ካብ ዝጅምር እቲ ዝበለጸ ደረጅኡ ኣመዝጊቡ። ነዛ 168 ኪሎ ሜተር ዝርሕቀታ ካልኣይቲ መድረኽ ኖርዌጃዊ ኣባል ሎቶ ሃልቮር ዶልቨን እዩ ቀዳማይ ኮይኑ ሕንጻጽ ረጊጹላ። ሚልክያስ ማእከለ ድማ ካብ ዕዉት መድረኽ ብ4 ካልኢታት ድሒሩ 10ይ ተርታ ሒዙ። ሚልክያስ ቀዳም 25 ሚያዝያ ኣብ ቀዳመይቲ መድረኽ ናይዚ ውድድር መበል 119 ተርታ ሒዙ ነይሩ። እዚ ውድድር ሶኒ ብሳልሳይ መድረኹ ኣብ ዝቕጽለሉ ተቐዳደምቲ 189 ኪሎ ሜተር ዝርሕቀት ውድድር ከካይዱ እዮም። ሃገራዊት ጋንታ ቅድድም ብሽክለታ ኤርትራ ትካፈሎ መበል 21 ውድድር ዙር በኒን ሰኑይ 27 ሚያዝያ ብወግዒ መጋረጅኡ ክኸፍት እዩ። ኣብ መኽፈቲ ናይዚ ውድድር ድማ ተቐዳደምቲ 4.8 ኪሎ ሜተር ዝርሕቀታ ናይ ውልቂ ናይ ግዜ ውድድር ማለት ፕሮሎግ ከካይዱ እዮም። ከም ዝፍለጥ ኣብዚ ውድድር ሃገራዊት ጋንታ ቅድድም ብሽክለታ ኤርትራ ብሽዱሽተ ተቐዳደምቲ ማለት ናታን መድሃኔ፣ ያፌት ሙልጌታ፣ ኬቨን ተኽለማርያም፣ ህያብ ሃብቶም፣ ነፍታሌም ኤፍሬም፣ ሜሮን ምስግናን ተወኪላ ክትወዳደር እያ። ዮኤል ሃብተኣብ ድማ ብማልያ ባይክ ኤድ ኣብዚ ውድድር ክሳተፍ እዩ። ኣብዚ ናይ ሓሙሽተ መድረኻት ዝቕጽል ዙር በኒን ተቐዳደምቲ ብሓፈሻ 748.9 ኪሎ ሜተር ዝርሕቀቱ ውድድር ከካይዱ እዮም። ኣብዚ ውድድር ሃገራውያን ጋንታታት ኣልጀርያን ኤርትራን ዘካየደው ቅልስ ብኣግኡ ልዑል ግምት ተገይሩሉ ኣሎ። ዝሓለፈ ዓመት ኣብ ዙር ኣልጀርያ ብቁጽሪ ብርክት ዝበለ ናይ መድረኽ ዓወታት ኣመዝጊቡ ዝነበረ ኣልጀርያዊ ያሲን ሓምዛ ኣብዚ ውድድር ብምህላዉ፣ ኣብ ጎላጉል ኣብ ዝግበር ውድድራት ንኣባላት ሃገራዊት ጋንታ ቅድድም ብሽክለታ ኤርትራ ዓቢ ታኼላ ከቕምጠሎም ትጽቢት ዝግበረሉ ተቐዳዳማይ እዩ። ጽቡቕ ዕድል ንኣግማል ቀይሕ ባሕሪ። ሰንበት 26 ሚያዝያ ኣብ ህንዲ ኣብ ዝተኻየደ ናይ 10,000 ሜትሮ ናይ ትራክ ውድድር በንጋሉሩ ኤርትራዊ ኣትለት ሳይሞን ተስፋ ገርግሽ ራብዓይ ደረጃ ሒዙ ብሉጽ ውጽኢት ኣመዝጊቡ። ነዚ ውድድር ወዲ ሃገረ ብሩንዲ ሮድሪገ ክዊዜራ ብ27:31 ቀዳማይ ኮይኑ ብምዕዋት ወርቂ መዳልያ ዓቲሩ። ኡጋንዳዊ ሃርበርት ኬቤርት ብ27:39 ተሸላሚ ብሩር መዳልያ ክኸውን እንከሎ፣ ኬንያዊ ጂልበርት ኪፕሶጊ ኪፕሮቺ ድማ ብ27 ደቂቕን 43 ካልኢትን ንውድድሩ ብምዝዛም ተሸላሚ ነሓስ መዳልያ ኮይኑ። ኤርትራዊ ኣትለት ሳይሞን ተስፋ ገርግሽ ድማ ንውድድሩ ብ27 ደቂቕን 44 ካልኢትን ብምዝዛም ራብዓይ ደረጃ ሒዙ ውድድሩ ምስ ቀዳሞት ሓሙሽተ ወዲኡ። ራብዓይ ናይዚ ዓመት ናይ ሞኒመንት ጸወታ ሊየጅ ባስቶን ሊየጅ ሰንበት 26 ሚያዝያ ንመበል 112 ግዜኡ ኣብ ቤልጅማዊት ከተማ ሊየጅ ተኻይዱ። ኣብዛ ናይ ሓደ መዓልቲ ውድድር ድማ ተቐዳደምቲ 259.5 ኪሎ ሜተር ዝርሕቀት ውድድር ንምክያድ እዮም ተበጊሶም። ነዛ ውድድር ስሎቬንያዊ ሻምፒዮን ዓለም ታዴ ፖጋቻ ክዕወተላ እዩ ዝለዓለ ግምት ተዋሂብዎ ኣትዩ። ንፖጋቻ ስዒቦም ድማ ፈረንሳዊ ፖል ሴክሳስ፣ ቤልጂማዊ ሬሜኮ ኤቨኖፕል፣ ዴንማርካዊ ማቲያስ ኬልሞንሰ፣ ብሪጣንያዊ ቶማስ ፒድኮክ፣ ስዊዘርላንዳዊ ማውሮ ሽሚድ፣ ፈረንሳዊ እዮም። ጸወታ ምስ ፈለመ ዓባይ ጉጅለ ኣብ ክልተ ተገሚዓ ጸወታ ፈሊማ። ናይ ፖጋቻ ጋንታ ዩናይትድ ኣራብያን ኤምሬትስ ኣብ ካልኣይቲ ጉጅለ፣ ሬሜኮ ኤቨኖፕል ድማ ኣብ ቀዳመይቲ ክፋል ዓባይ ጉጅለ። ኣብ 25 ኪሎ ሜተር ሬሜኮ ኤቨኖፕል ዝነበራ ቀዳመይቲ ክፋል ዓባይ ጉጅለ፣ ንታዴ ፖጋቻ ምስ ምላእ ጋንትኡ ዝነበራ ካልኣይቲ ክፋል ዓባይ ጉጅለ ናይ 40 ካልኢት ናይ ግዜ ጋጋ ኣንጺፋትሎ። ኣብ ናይ መወዳእታ 20 ናይ ሓደ መዓልቲ ውድድራት ርክብ ፖጋቻን ኤቨኖፕልን ብላዕለዋይ ኢድ ፖጋቻ እዩ ተዛዚሙ። ፖጋቻ ኣብ 14 ናይ ሓደ መዓልቲ ውድድራት ልዕሊ ኤቨኖፕል ደረጃ ክሕዝ እንከሎ፣ ኤቨኖፕል ድማ ኣብ ዝተረፉ ሽዱሽተ ውድድራት እዩ ልዕሊ ፖጋቻ ደረጃ ሒዙ ወዲኡ። እዞም ክልተ ተቐዳደምቲ ኣብ ዘካየድዎ ሸውዓተ ናይ ሞኒመንት ውድድራት ኣብ ሽዱሽተ ፖጋቻ ንኤቨኖፐል ስዒርዎ። እታ እንኮ ሬሜኮ ንፖጋቻ ዝሰዓረሉ ናይ ሞኒመንት ጸወታ እዛ ሎሚ ዘካይድዋ ዘለዉ ሊየጅ ባስቶን ሊየጅ እያ። ኣብ ናይ 2023 ውድድር ሊየጅ ባስቶን ሊየጅ ፖጋቻ ብምኽንያት መውደቕቲ ካብቲ ውድድር ድሕሪ ምንስሓብ እዩ ኤቨኖፐል ቀዳማይ ኮይኑ ነቲ ውድድር ተዓዊትሉ ነይሩ። ብሬሜኮ ኤቨኖፐል ትቕለስ ቀዳመይቲ ክፋል ዓባይ ጉጅለ ካብቲ ቤልጂማዊ ብተወሳኺ ንከም ዲያጎ ኦሉሲ፣ ማግናስ ኮርት፣ ኢጋን በርናል፣ ጄሱስ ሄራዳ፣ ጉላመ ማርቲንን ዝኣመሰሉ ዓበይቲ ተቐዳደምቲ ዝሓቖፈት ብ52 ኣባላት ዝቖመት ጉጅለ እያ። ኣብ 50 ኪሎ ሜተር ኣብ መንጎ ቀዳመይትን ካልኣይትን ጉጅለ ዝነበረ ናይ ግዜ ጋግ ናብ 3 ደቂቕን 15 ካልኢትን ደይቡ። ፈረንሳዊ ወዲ 19 ዓመት ፖል ሴክሳስ ኣብ ካልኣይቲ ክፋል ዓባይ ጉጅለ ምስ ከም ፖጋቻ ብምንባሩ ክለቡ ዴኬታሎን ንቐዳመይቲ ጉጅለ ንምርካብ ምስ ዩናይትድ ኣራብያን ኤምሬትስ ኣብ ምትሕግጋዝ ኣትያ። ኣብ ታሪኽ ሊየጅ ባስቶን ሊየጅ ናይ መወዳእታ ኣብ ብሬክ ኣወይ ውዒሉ ዝተዓወተ ተቐዳዳማይ ፈረንሳዊ በርናልድ ሂኖልት ኣብ 1980 እዩ። ካብቲ ግዜ እቲ ንደሓር ካብ ዝሃደመት ጉጅለ ነዚ ውድድር ተዓዊትሉ ዝፈልጥ ተቐዳዳማይ የልቦን። ብወዲ 19 ዓመት ተቐዳዳማይ ፖል ሴክሳስ እትምራሕ ፈረንሳዊት ክለብ ዴኬታሎን ገምጋም ዕድመ ኣብዚ ውድድር ልኢኻቶም ዘላ ተቐዳደምቲ 24 ዓመትን 42 መዓልታትን እዩ። በዚ ቁጽሪ እዚ ድማ ኣብ ታሪኽ ናይዚ ውድድር ታሽዐይቲ ዝነኣሰት ጋንታ ብምዃን ኣብ መዛግብ ናይዚ ውድድር ሰፊራ። ኣብ 156 ኪሎ ሜተር ሆላንዳዊ ፓስካል ኢንኮሆርን፣ ካናዳዊ ሁጎ ሃውለ፣ ዴንማርካዊ ኣሌክሳንደር ካምፕን ሆላንዳዊ ጂሴ ሊሜርተዝን ካብ ቀዳመይቲ ክፋል ዓባይ ጉጅለ ኣጥቂዖም ጸኒሑ ፈረንሳዊ ባፕቲስ ቨይስትሮፈር ኣርኪብዎም። ኣብ 164 ኪሎ ሜተር ብቀዳመይቲ ክፋል ዓባይ ጉጅለ ልዕሊ ናይ 3 ደቃይቕ ጋግ ተነጺፍዋ ዝነበረ ታዴ ፖጋቻን ፖል ሴክሳስን ዝነበርዋ ካልኣይቲ ክፋል ዓባይ ጉጅለ ንቀዳመይቲ ክፋል ዓባይ ጉጅለ ሓዊሳታ። ቀዳመይቲ ክፋል ዓባይ ጉጅለ ሓሙሽተ ተቐዳደምቲ ንቕድሚት ሞሊቖማ ብምንባሮም፣ ካልኣይቲ ክፋል ዓባይ ጉጅለ ብቕልጡፍ እያ ናብ ካልእ ስራሕ ኣትያ። ኣብ 177 ኪሎ ሜተር ኣብ ቀዳመይቲ ጉጅለ ዝጸንሑ ተቐዳደምቲ ኣብ ትሕቲ ምሉእ ምቁጽጻር ዓባይ ጉጅለ ኣትዮም። ካብ 175 ተቐዳደምቲ ናይዚ ውድድር እቲ ዝወሓደ ውድድር ኣካይዱ ናብዚ ውድድር ኣትዩ ዝርከብ ታደይ ፖጋቻ እዩ። ፖጋቻ ቅድሚ ናብዛ ውድድር ምእታዉ ኣርባዕተ ውድድራት ጥራዩ ኣብዚ ዓመት ኣካይዱ። ዝሓለፈ ዓመት ቅድሚ ኣብ ተመሳሳሊ ጸወታ ምእታዉ 13 ውድድራት ኣካይዱ እዩ መጺኡ። ኣብ ፋልማይ ሱታፌኡ ነዚ ውድድር ዝተዓወተሉ ናይ መወዳእታ ተቐዳዳማይ ረሜኮ ኤቨኖፐል ኣብ 2022 እዩ። ጸወታ ንኽዛዘም 36 ኪሎ ሜተር ምስ ተረፎ ፈረንሳዊ ኣባል ዩናይትድ ኣራብያን ኤሚሬትስ ቤኖት ኮንሶፍሮይ ድሕሪ ዝፈጠሮ ናህሪ ፖጋቻ በተን ዘይምሕራ ወርቃውያን ደናጉኡ በርቃዊ መጥቃዕቲ ኣካይዱ። ኪንዮ ፖል ሴክሳስ ዝሰዓቦ ተቐዳዳማይ ኣይተረኽበን። ረሜኮ ኤቨኖፐል ንሮታ ፖጋቻን ፖል ሴክሳስን ክሕዝ ኣይከኣለን። ፖል ሴክሳስ ኣብ ሕሉፋት ኣብ 20 ውድድራት ኣንጻር ፖጋቻ ኣብ ዘካየዶ ንፖጋቻ ኣብ ደረጃ በሊጽዎ ኣትዩ ይፈልጥን እዩ። ጸወታ ንኽዛዘም 24 ኪሎ ሜተር ምስ ተረፎ ንፖጋቻን ፖል ሴክሳስን ዝሓዘት ቀዳመይቲ ጉጅለ፣ ንጃይ ሂንድለይ፣ ፊሊፖ ዛና፣ ማውሮ ሽሚድን ዝሓዘት ካልኣይቲ ጉጅለ ናይ 49 ካልኢት፣ ንከም ኢጋን በርናል፣ ማቲያስ ኬልሞንሰ ዝሓዘት ሳልሰይቲ ጉጅለ ድማ ናይ ደቂቕን 5 ካልኢትን ናይ ግዜ ጋጋ ኣንጺፋትሎ። ምስ ፖል ሴክሳስ ናብ ናይ መወዳእታ 15 ኪሎ ሜተር ኣትዩ ዝርከብ ፖጋቻ፣ ኣብ ዝሓለፈ ውድድሩ ምስ ካልኣዩ ናብ ናይ መወዳእታ ኪሎ ሜተር ኣብ ዝኣተወሉ ኣብ ፓሪስ ሩቤ ብቫን ኣርት ተረቲዑ እዩ። ካብ ሕሉፍ ስዕረቱ ተማሂሩ ንፖል ሴክሳስ ኣብ ዝቕጽሉ ኪሎ ሜተራት ምስ ዘየትርፎ፣ ከም ፓሪስ ሩቤ ኣብዛ ውድድር እውን ካብቲ ወዲ 19 ዓመት ተቐዳዳማይ ሓያል ተጻብኦ ክገጥሞ ይኽእል እዩ። ዘረባይ ከይወዳእኩ ፖጋቻ ናህሩ ኣዛይዱ ንፖል ሴክሳስ ጸወታ ንኽዛዘም 15 ኪሎ ሜተር ምስ ተረፍዎ በቲኹ ተዓዚሩ። ንናይ ሞኒመንት ውድድራት ሚላን ሳንድሬሞ፣ ዙር ፍላንደርስን ሊየጅ ባስቶን ሊየጅን ኣብ ሓደ ዓመት ዝተዓወተሉ ቤልጅማዊ ኤዲ መርክስ ጥራዩ። መርክስ ኣብ ክልተ ኣጋጣሚታት ማለት ኣብ 1969 ከምኡ እውን ኣብ 1975 ኣብ ሓደ ዓመት ንሰለስቲኦም ናይ ሞኒመንት ውድድራት ተዓዊቱ ኣሎ። ፖጋቻ ዝሕዞ ብዘይምርካቡ ንውድድሩ ብ5 ሰዓትን 50 ደቂቕን 28 ካልኢትን ብምዝዛም ዕዉት ሊየጅ ባስቶን ሊየጅ ብምዃን ንራብዓይ ግዜኡ ነዚ ውድድር ብምዕዋት 800 ነጥቢ ወሲዱ። ትስፉው ተቐዳዳማይ ፖል ሴክሳስ ካብ ፖጋቻ ብ45 ካልኢት ጥራይ ድሒሩ ካልኣይ ተርታ ብምሓዝ 640 ነጥቢ፣ ቤልጁማዊ ሬሜኮ ኤቨኖፐል ብደቂቕን 42 ካልኢትን ድሒራ ንዝመጸት ጉጅለ ስዒሩ ሳልሳይ ተርታ ብምሓዝ 520 ነጥቢ ወሲዱ። ኣብዚ ውድድር ዝተኻፈለ ብሕታዊ ኤርትራዊ ተቐዳዳማይ ናትናኤል ተስፋጽዮን ካብ ዕዉት ፖጋቻ ብ5 ደቂቕን 33 ካልኢትን ድሒሩ መበል 43 ተርታ ሒዙ ውድድሩ ፈጺሙ። ታደይ ፖጋቻ ነዚ ውድድር ምዕዋት ስዒቡ መበል 112 ናይ ፕሮፌሽናል ዓወቱ ኣመዝጊቡ። ናይ ኩሉ ግዜ ዝበለጸ ተቐዳዳማይ ዓለምና ኤዲ መርክስ ኣብዚ ናይ ፖጋቻ ዕድመ ኣብ ዝነበረሉ 185 ዓወታት ነይርዎ። ፖጋቻ ነዚ ውድድር ንራብዓይ ግዜኡ ምዕዋት ስዒቡ ምስ ኣሌኻንድሮ ቫልቨርደን ሞሪኖ ኣርጀንቲንን ተመዓራርዩ። ድሕሪ ናይ 1978 ዓወት ሞሪኖ ኣርጀንቲን ድማ ነዚ ውድድር ንሰለስተ ተኸታተልቲ ዓመታት ዝተዓወተሉ ናይ ፈለማ ተቐዳዳማይ ክኸውን በቒዑ። ፖጋቻ ድምር ናይ ሞኒመንት ዓወታቱ ድማ ናብ 13 ኣበሪኹ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶይ ኣብዚ ዛዚመ ኣለኹ። ብምክትታልኩም ኣዝየ የመስግን። ሰላም። ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲኔማ ሰመረ፣ ኣብ ሲኔማ ሰመረ፣ ቀጥዑሙ ዝነቀለ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት።